ሰላም ጥዕና በለይ ዝኸበርኩም ተመልከተና ካብ ኣምሓራ ሚድያ ኮርፖሬሽን ፈነወ መደብ ቋንቋ ትግርኛ ናይ ሰዓት ዜና ሒዝናልኹም ቀሪብና ኣለና። ዜና ዘቕርበልኩም ዳዊት ከበደ እየ። ጉጅለ ግብረ ራዕዲ ህወሓት ንውልቀ ረብሑ ጥቕሚ ክብል ንህዝቢ ትግራይ መስዋእት እናኽፈለን እናታለለን ዝርከብ ራዕዳዊ ሓይሊ ብሓሳብ ዝተሰዓረን ሓዱሽ ሓሳብን ሓዱሽ ወለዶን ክፍጠር ዘይደሊ ጉጅለ እዩ ክብሉ ምስ ኣሚኮ ፃንሒት ዝገበሩ ወደብ ኣባል ብልፅግና ትግራይ ኣይተ ባርያ ጋብር ሓባይ ሓቢሮም። ሄለን ሃፍተ ተወሳኺ ኣለዋ። ግብረ ራዕዲ ህወሓት ኢትዮጵያ ኣብ ዘመሓደረሉ ዝነበረ እዋን ንልዕሊ 27 ዓማውቲ ናይ በዓል ዝኾነ ሕማቕ ኣሸራታት ገዲፉ ሓሊፉ እዩ። እዚ ራዕዳዊ ሓይሊ ካብ በረኻ ደደቢት ወፂኡ ናብ መንበረ ስልጣን ኣብ ዝደየበሉ እዋን ጀሚሩ ናይ ህዝብታት ድሌትን መሰልን ከኽብር ዘይኮነስ ናይ በዕሉ ውልቀ ረብሓዊ ጥቕሚ ንምሕላው ከም ዝኾነ ማንም ዝምስክሮ ሓቂ እዩ። ኮይኑ ግና ናይ ዚ ራዕዳዊ ሓይሊ ጭቆናን ግፍዕን ዝመረሮ ህዝቢ ኢትዮጵያ ብሓድነት ብምቅላስ ካብ መንበረ ስልጣን ንክወርድ ገይርዎ እዩ። እዚ ራዕዳዊ ሓይሊ ብሓሳብ ዝተሰዓረ ሓይሊ እዩ። ኮይኑ ግና ንዘ ዘመናት ረሲዕዎን ከም ዘይናቱ ቆፂርዎ ዝፀንሐ ንህዝቢ ትግራይ ምስተሰዓረ ዝተለመደ ጥቕሚ ስለ ዝተረፎ ከም መሕብኢ ብምጥቃም ዋጋ እናኽፈሎ ይርከብ ይብሉ ምስ ኣሚኮ ፃኒሒት ዝገበሩ ኣባል ውድብ ፓርቲ ብልፅግና ትግራይ ዝኾኑ ኣይተ ባይራ ጋብር ኣባይ። ህወሓት በቃ ዝተሰዓረ ሓይሉ እዩ። ዝተሰዓረ ክብለ ክተለኹ ብጦርነት ብገለ ብገለ ይኹን ብሓሳብ በቃ ተሲዒሩ እዩ። ዝተሰዓረ ምዃኑ 2010 ይበዓሉ እዩ ነገርና። ጠቅላይ ሚኒስትር ኣብይ ናብ ስልጣን ክመፅ ከሎ መቐለ ይኮነ ካሃድሙ ዝግብኦም መፂኦም ናብ እነታት ትግራይ ረሲዖሞ ዝነበሩ መሕብኢ ተጠቂሞም ኣብኡ ክፍክሮ ይግብኦም። ስለዚ ኣብዚ ኮይኖም እዮም ክምግቱ ዝግብኦም። ተደለዩ ተኣሰሩ፣ ተደለዩ መስዋእቲ ይኹኑ፣ ብእስካብ ብሕጊ ለጠይቆም ተሃል የጠይቁ ለየጠይቆም ተሃል ኢሎ ዝኮይኖም ክምግቱ ሎ ዝግብኦም ፍታ ንበርዋ ቦታ ኮይኖም እዩ። እዚ ኩሉ ዓመት ርሳእካዮ ህዝቢ መፂኻ ፈኸራ ማለት እዩ። ጉጅለ ግብረ ራዕዲ ህወሓት ህዝቢ ትግራይ ምእንቲ ነፃነቱን ክብሩን ክብል ውላዱ ዝገበረሉን መስዋእቲ ዝኸፈለሉ ዝጨወየ ውድብ እዩ። ናይቲ ውድብ ኣመራርሓታት ግን ንህዝቢ ትግራይ ዝምጥኑ ኣይኮኑን፣ ነቲ ህዝቢ እናታለሉን እናገደሉን ሓድሽ ሓሳብን ወለዶን ንኸይፍጠር እናሰርሑ ዝመፁን ዝርከቡ ራዕዳውያን ሓይልታት እዮም ክብል እውን ሓቢሮም። ህወሓት እውን ብዚኣ እዮም ዝሽቅጡ ብደም ካል መፀ ፓርቲ ክልል ባህል ፓርቲ ከተማ ዝተፈጠረ ግዛ ኣገለገለ ይብልብልዎ ማለት እዩ። ስለዚ ኣፅኒዕኻ ክትጥቃለ ስለለካ ተመውሉ ኣለዉ ሰባት እዮም ክምጥኑ ዘይክእሉ እቲ ህዝቢ ትግራይ ኣይምጥኑ ይውን ዓለም ተቀያይሩ እዩ ተፈጥራዊ ማለት እዩ ብተፈጥራዊ። ስለዚ ሓዱሽ ሓሳብ ክመፅእ ክመርሖ እኒኦ ለህዝቢ ትግራይ ለህዝቢ ትግራይ ዝምጥን ኣካል ዩስኢኑ እኒኦ ኣብ ስቃይ ዝርከብ ኢለ ኢልሓስብ። ዘይፀገብካ ይቕጫስ ገና መቕሎን ከላ ተፍልጥ ከም ዝበሃል ህዝቢ ትግራይ እውን ናይቲ ግብረ ራዕዲ ሓይሊ ኣሰራርሓ ገና ካብ መፈለምቲ ኦትሒዙ ብምግንዛብን ብምርዳእን እናተቓለሶ መፂኡን ሕጂ እውን እናተቓለሶ ይርከብ ዝበሉ ፖለቲከኛ ኣይተ ባይራ ጋብር ኣባይ ኮይኑ ግና ክሳብ መወዳእታ ንኽቃለሶ ኣብ ጎኑ ኮይኑ ዝሕግዞ ወገን የልዮ እዩ ይብሉ። እናተቓለሶ መፂኡ እዩ ካብ መጀመርያ ኣትሒዙ ብዲሞክራሲ ማለት እዩ ልሕወሓት ሞጊቱ እዩ በቃ ህዝቢ ትግራይ ብልካኣሎ ማለት እዩ። ምስ ህወሓት እዩ ናብ ጦርነት ምእታይ ቀሪቡ ማለት እዩ። ብሓሳብ ክስካዕ መጨረሻ ሞጊቱ እዩ ኣብ ብዙሓት ግዜ ክኸ እምበይ ስካብ ይኣኽለኩም በፂሑ እዩ ቅድሚና ቀሮና ናፈኑ ምንቅስቃስ ወዲኡ ነይሩ ህዝቢ ትግራይ ምስ ህወሓት ማለት እዩ። ስለዚ መሰረቱ ቅድሚ ኢሉ እዩ ህወሓት ክለቅቕ ነይሩ ካብቲ ስልጣን ካሊእ ሓይሊ ካሊእ ሓድሽ ትውልዲ ክመርሑ ነይሩ ወቲ ትግራይ እዙ ዋጋ ዝኸፍል ከዚ ሌላ ኣምን ማለት እዩ። ስለዚ እስካብ መጨረሻ ክትቃለሶ ዝግበአካ እዩና እስካብ መጨረሻ ደፊኡ ክቃለስ ክሕግዘልቲ ህዝቢ ንኸኣለ ድርጅት የነበረ ይበሃል እዩ። ናይ ፌደራል ዋና መምርሒ ን55 ላዕለወት መኮንናት ናይ እስትራቴጂክ ማዕረግ ሂቡ። ነቶም 12 ካብ ሓጋዚ ኮሚሽነርነት ናብ ምክትል ኮሚሽነርነት ዝተሰጋገሩ እንትኾኑ 43 ዝኾኑ ድማ ካብ ኮመንደርነት ናይ ረዳት ኮሚሽነርነት ማዕረግ ዝተባቦም ከም ዝኾነ እውን ተገሊጹ።
ናይ ስትራቴጂክ ዕብየት ማዕረግ ዝተዋሃቦም ላዕለዎት መኮንናት ብስርሖም ብተግባር ተፈቲኖም ዝሓለፉ ብትምህርቲ ምድላዋቶም እውን ናይ መጀመርያ ድግርን ካብኡ ንላዕሊ ዘለዎም ብመምርሒ ሓላፍነት ንኣርባዕተ ዓመታት ዘገልገሉን ብስራሕቶም ብሰራዊት ዝተመስከረሎም ከም ዝኾነ እውን ተገሊጹ። ጉጅለ ግብረ ራዕዲ ሕወሓት ብዛዕባ ውልቀ ረብሑ እምበር ብዛዕባ ህዝቢ ትግራይ ተገዲሱ ኣይፈለጥን ክብሉ ፖለቲከኛ ኣይተ መስፍን ደሳለኝ ገሊፆም። ራዕዳዊ ጉጅለ ሕወሓት ናይ ሓሳብ ፀጋታት እናነፀገም ናይ ባዕሉ ዓሌት ኣብ ስልጣን ክፀንሕ ህዝቢ ትግራይ ፀሚዱ ብምሓዝ ናብ ዘይወፅኦ ዓዘቕቲ ኣእትይዎሎ ክብሉ እውን ሓቢሮም። ተወሳኺ ኣለና ሓቢርና ንከታተል። ጉጅለ ራዕዲ ሕወሓት ውልቀ ረብሑ ጠመተ ገይሩ ኣነ ጥራይ ክነብር እቲ ኻልእ ግና ይፈገም ኢሉ ዓዲ ዝነበረ ሃፍቲ ግሒጡ ናይ ውልቀ ሰባት ጥሪት ድማ ዘሪፉን እዕኒ እውን ናብ ደደቢት በረኻ ከም ዝተሸጎጠ ይፍለጥ እዩ። እዚ ራዕዳዊ ጉጅለ ንህዝቢ ዘይሓሰብ ናይ ሓደ ዓልየት ስብስብ እዩ ዝበሉ ፖለቲከኛ ኣይተ መስፍን ደሳለኝ ብፍላይ ድማ ንህዝቢ ኣገደስቲ ዝኾኑ ነገራት ንጎኒ ገዲፉ ጥቕሙ ብቻ ዝሓስብ ጉጅለ እዩ ይብሉ። ኩሉ ግዜ ካብ ናይ ባዕሉ ካብ ናይ ቡድን ወይም ካብ ናይ ውልቀ ሰባት ስልጣን ምንዋሕን ናይ ባዕሉ ሃልውና ናይ መቕፃልን መሰረት ዝገበረ ጉዕዞ እምበር ንህዝቢ እንታይ ይጠቅም? እንታይ ዓይነት ሓደጋ መፅእ ይኽእል? እንታይ ዓይነት ኸ ለውጥታት ወይ ምዕባለታት መፅእ ይኽእሉ ወፍቲ ማሕበረሰብ ወፍቲ ዓዲ ዝብል ፖዘቲቭ ዝኾነ ተሓሳስባታት ተፀሚዱ ዝሰርሕ ውድብ ኣይነበረን። ጉጅለ ራዕዲ ሕወሓት ካብ መፈለምታ ኣትሒዙ ናይ ሓሳብ ኣፈላላይ ዘይፈቱን ሕልፍ ክብል እውን ብሓሳብ ዝተፈለየ ሰብ ከም ሰብ ኣይቆፅሮን ነይሩ ዝበሉ እቶም ፖለቲከኛ እዚ ጉጅለ ራዕዲ ናይ ሓሳብ ፀጋታት እናነፀገ ናይ ጉጅላዊ ኣተሓሳስባ እናስፋሕፍሐ ህዝቢ ትግራይ ፀሚዱ ብምሓዝ ናብ ዘይወፁ ዓዘቕቲ ኣእትይዎ ኣሎ ክብሉ ይዛረቡ። እቲ ናይ ወያነ ዲሞክራት ዝበሃል ስንስሓሰብ እቲ ንሕና ንስኻቱም ፀላእን ፎታውን ዝፈሊ ብፍሉይ ሓሳብ ብዝተፈላለየ ሓሳባት ዘይኣምን ናይ ፈረንጃ ፖለቲካ ሒዙ ስለ ዝመፀ ኣብዚ ዓዲ ዘለዉ ናይ ሓሳብ ፀጋታት ክጥቀም ኣይከኣለን። ስለዝኾነ ከዓ እቲ ዓዲ ብቡድን ብዝተፈላለየ መንገድታት ተኸፋፊ ኢሉ እቲ ማሕበረሰብ ኣብዘይ ጠቕሞ ተሓሳስባ ተቐይዱ ንብዙሕ ችግራት ብዙሕ መከራ ንብዙሕ ውድቀት ንብዙሕ ህልቂት ዝኸውን ትሩፋታት እዩ ገጢሙና ዘሎ። ሰባት ብሓሳብ ዘእምኑሉን ዘኣምሉሉን ከምኡ ድማ ዝምግትሉን ዘበን እናነበርና እቲ ራዕዳዊ ጉጅለ ግና ኩሉ ሻዕ ኩናት እናወልዐ ብኣማይታ ሻሕት ዝቕፀሩ መናእሰያት ናብ ሓዊ እትዩ ስልጣኑ ንኸናውሕ ዝፅዕር ጉጅለ እዩ ዝበሉ ፖለቲከኛ ኣይተመስፍን ካብ ወፃኢ ንዘሎ እናቐተለ ዝነብርን ብሓሳብ ዘይኣምን ራዕዳዊ ጉጅለ እዩ ባህላ እዮም። መጀመርያ እቲ ሓሳብ ዝተመስረተሉ ሓሳብ ዝኸደሎ መንገዲ ጌጋ ኢለ ክወስድ ዝኽእል ከፍታ ተሓሳስባይ ከፍቲ ሒዝዎ ዝመፀ ኣነን ኣነን ጥራሕ ካባይ ወፃኢ ካባይ ወፃኢ ክርኢ ደድሊ ካባይ ወፃኢ ክውገደለዎ ክነብር የብሉን ዝብል እዚ ዊንዊን ዝበሃል ክልተኻ ኣሸናፊ ኮይንካ ትሰርሐሉ መንገዲ ዘይምኽትታል ሓዲኡ ናጥባኻ ሳ ክትነበረሉ ትኽእል ኣሰራርሓ ስለ ዝነበሮ እዚ ዓዲ እዚኣ ኣለዚ መከራን ችግርን በዚሓ። እዚ ራዕዳዊ ጉጅለም ኣብ ኩናት እምበር ኣብ ሰላም ክነብር ስለ ዘይኽእል ኩሉ ሕብረተሰብ ኣብ ጎኒ መንግስቲ ኮይኑ ክቃለሶ ይግባእ ክብሉ ሓቢሮም። ዝኸበርኩም ተመልከትና ንሎሚ ዝበልናዮም ዜናታትና እዚኦም ይመስሉ ነይሮም። ምስ ካልእ ምድለዋትና ሓቢርኩምና ንክትኾኑ ንዕድም።